ሰላም ተምሃሮ ሎሚ ብዛዕባ እቲ ኣዝዩ ዝተሓላለኸን ዘገርምን ክፍለ ኣካልና ክንመሃር ኢና። ንሱ ድማ ሓንጎል እዩ። ሓንጎልና ማእኸል ትእዛዝ ኣካልና እዩ። ንሓንቲ ሰከንድ ደው ኢልኩም እስኪ ሕሰቡ። ብኸመይ ኢኹም ብዘይ ምስልቻው ቃላት ትዛረቡ? ወይ ድማ ብኸመይ እዩ ልብኹም ብባዕሉ ዝወቅዕ? መልሱ ሓደ እዩ። ኣብ ውሽጢ ርእስኹም ዘሎ ሓንጎል። ብዙሓት ሰባት ንሓንጎል ምስ ሱፐር ኮምፒተር የነጻጽርዎ እዮም። ኮይኑ ግና ሓንጎልና ዝበለጸ እዩ። እዚ ሓንጎል እዚ ኣዝዩ ክቡር ስለ ዝኾነ ብሽክና ርእሲ ወይ ድማ ዓጽሚ ርእሲ ተዓቂቡ ይርከብ። ኣብ ውሽጡ ድማ ብቢልዮናት ዝቑጸሩ ዋህይታት መትኒ ኣለውዎ። ሓንጎልና ምስ መላእ ኣካል ብኸመይ ይረዳዳእ? በቶም ብቢልዮናት ዝቑጸሩ ጥርንፋት ዋህይታት መትኒ መልእኽቲ ብምልኣኽን ብምቕባልን ኣቢሉ ይረዳዳእ። እዚኦም ከም ቀጢን ሽቦ ወይ ከዓ ገመድ ኤሌክትሪክ ኮይኖም መልእኽቲ ካብ ሓንጎል ናብ መላእ ኣካል ካብ መላእ ኣካል ድማ ናብ ሓንጎል ብቕጽበት የመላልሱ። ንኣብነት ኣብ ውሽጢ ጫማኹም ዝኹርኩሕ ነገር እንተሃልዩ እቲ መልእኽቲ ብቕጽበት ናብ ሓንጎል ይበጽሕ። ሓንጎል ድማ ገለ ነገር ኣሎ ኢሉ ይትርጉሞ እሞ ዓይንኹምን ኢድኩምን ነቲ ነገር ከወግድዎ ትእዛዝ ይህብ። እዚ ኩሉ ዝኸውን ካብ ሓንቲ ሰከንድ ብዝነኣሰ ግዜ እዩ። እሺ ተምሃሮ ብዛዕባ ሓንጎል ዝኻበልና ሕዚ ድማ ክፍልታት ሓንጎል ክንርኢ ኢና። ሓንጎልና ሰለስተ ዓበይቲ ክፍልታት ኣለውዎ። ንሳቶም እውን ክፍሊ ኣዛውሮ፣ ክፍሊ ቁመና፣ ቆማት ሓንጎል እዮም። ክፍሊ ኣዛውሮ እቲ ዝዓበየ ክፍሊ እዩ። ንምሕሳብ፣ ንምምሃር፣ ንምዝካርን ንስምዒትን ይቆጻጸር። ንኣብነት ሒሳብ ክትሰርሑ ከለኹም ዓብዪ ሓንጎልኩም እዩ ዝሰርሕ። ካልኣይ ድማ ክፍሊ ቁመና እዩ። እዚ ኣብ ትሕቲ ክፍሊ ኣዛውሮ ይርከብ። ስርሑ ድማ ሚዛን ሰውነትና ምሕላውን ምንቅስቓስ ጨዋዳታትና ምቁጽጻርን እዩ። እቲ ሳልሳይ ክፋል ሓንጎልና ድማ ቆማት ሓንጎል ይበሃል። ከም ምትንፋስን ትክታ ልብን ዝኣመሰሉ ብዘይ ድሌትና ዝሰርሑ ተግባራት ይቆጻጸር። ቆማት ሓንጎል ዘይድቀስ ክፋል ሓንጎል እዩ። እምበኣር ተምሃሮ ሓንጎል ማእኸላይ ስርዓት መትኒ እዩ። ንሱ እንተዘይሃልዩ ምንቅስቓስ ኮነ ሕልናዊ ስራሕቲ ክንሰርሕ ኣይምኽኣልናን። ስለዚ ነዚ ክቡር ኣካልና ግቡእ ክንከናኸኖ ይግባእ። እኹል ድቃስ ምድቃስ፣ ዝተመጣጠነ ምግቢ ምምጋብ፣ ንሓንጎልና ዘንጥፉ ፀወታታትን ምንባብን ኣገዳሲ እዩ። ጽቡቕ ሕዚ ድማ ብዛዕባ ሓንጎል ኣገረምቲ ሓቀታት ክነግረኩም እየ። ሓንጎልና 1.4 ኪሎግራም ይምዘን። እዚ ማለት ክንዲ ንእሽተይ ብርጭቕ ማለት እዩ። እኹል ማይ ምስታይ ንሓንጎልና ብዝበለፀ ስርሑ ንክሰርሕ ይሕግዝ። ስለዚ ተምሃሮ መዓልታዊ እኹል ማይ ስተዩ ኢኹም። ቆማት ሓንጎል 24 ሰዓት ይሰርሕ። እዚ ማለት ንሕና ደቂስና እውን ስርሑ ይሰርሕ እዩ ማለት እዩ። ሕዚ ድማ በቲ ዝተምሃርኩሞ መሰረት ነዞም ዝስዕቡ ሕቶታት ሓፂር መልሲ ሃቡ። ሕቶ ቁፅሪ 1 እቲ ዝዓበየ ክፍሊ ሓንጎል መን ይበሃል? ሕቶ ቁፅሪ 2 ናይ ክፍሊ ቁመና ቀንዲ ስርሑ እንታይ እዩ? ሕቶ ቁፅሪ 3 ሓንጎል ጉድኣት ከይበፅሖ ዝከላኸል ነገር እንታይ ይበሃል? እምበኣርከስ ተምሃሮ ሎሚ ሓድሽ ነገር ከም ዝተምሃርኩም ተስፋ ይገብር። ቀጻሊ ቪድዮታትና ንክበጽሐኩም ሰብስክራይብ ብምግባር ቤተሰብ ኩኑ።